ዘሎ ሓዊ ወርትግ ይንደድ፣ ኣይጥፋእ። እስከ ሓንሳብ ንበሎ፣ እቲ ኣብ መሰውኢ ዘሎ ሓዊ ወርትግ ይንደድ፣ እንታይ ኣይኹን? ኣይጥፋእ። ንምንታይ መሲለኩም? ኣገልግሎት ካህን ብሓዊ እዩ። ካህን እንታይ ሒዙ እዩ ዘገልግል? ሓዊ ሒዙ እዩ ዘገልግል። ኣብ ኣጸድ መሰውኢ ኣስራዚ ኣሎ። መስዋእቲ ምስጋና ክስውእ እንተኾይኑ እንታይ የድልዮ? ሓዊ። ኣብ ቅድስቲ ኣትዩ ቀዋሚ ቀንዴል ኣሎ። ቀዋሚ ቀንዴል ከብርሆ ሓዊ የድልዮ። ኣብ ቅድስተ ቅዱሳን ከገልግል ዕጣን ኣሎ፣ ሓዊ የድልዮ። ኣገልግሎትና ብሓዊ እዩ እስኪ በሉ። ኣሜን። ንሕና ናይ ሓድሽ ኪዳን እንታይ ኢና? ካህናት ኢና። ሓቀይ? ካህናት ኢኹም ኢልና እዩ መጽሓፍ ቅዱስ። ምኽንያቱ ጎይታና የሱስ ክርስቶስ ሞይቱ ምስ ተሰአ ብሰማያት ዝሓለፈ እንታይ ተባሂሉ? ሊቀ ካህናት። ሊቀ ካህንና ስለ ዝኾነ፣ ሊቀ ካህን ከኣ ኣብ ማእከል ብዙሓት ካህናት እዩ። ነዚ እዩ ጴጥሮስ ንስኻትኩም ናይታ መንግስቲ ካህናት ኢኹም ዝብለና። ስለዚ ኣገልግሎተይ ብሓዊ እዩ። ኣገልግሎት ከነገልግል ከለና ሓዊ ሒዝና ኢና ነገልግል። ቆልዓየ ምስ በለ ኤርምያስ፣ ቆልዓየ ኣይትበል፣ ነቲ ቃል ኣብ ኣፍካ ሓዊ ገይረ ኣለኹ ኢልዎ። ሓዊ። ንኣገልገልቱ ኣገልገልቲ ሓዊ ዝገብር ከኣ ይብለና። ስለዚ እቲ ኣገልግሎት ብሓዊ እዩ። ነዚ ኸኣ ጳውሎስ ነቲ ሓዊ፣ እቲ መንፈስ እንታይ ኣይትግበሩ ዝብል ዘሎ? ኣይተጥፍኡ። መንፈስ ክጠፍእ የብሉን። ኣብ ኣጸድ ንምጻእ መሰውኢ ምስጋና ክንስውእ እንተ ደኣ ኮይንና ብሓዊ እዩ። ኣብ ቅድስቲ ንምጻእ ቀዋሚ ቀንዴል ከነብርህ እንተ ደኣ ኮይንና ሓዊ እዩ ዘድልየና። ዕጣን ክንዓጥን ሓዊ እዩ ዘድሊ። ስለዚ ንደቂ እስራኤል ብፍላይ ንሌዋውያን ኣብዚ ጽሑፍ እዚ እቲ ኣብ መሰውኢ ዘሎ ሓዊ ወርትግ ይንደድ ኣይጥፋእ ምስ በለ ቀጺላ ዘላ እቲ ካህን ከኣ ኣብ ጸጽባሕ ኣብ ልዕሊኡ ዕንጨይቲ የንድድ። ኣሜን። መዓስ መዓስ? ኣብ ጸጽባሕ። ኣገልግሎት ካህናት ክነግረኩም እየ። ሰሙናዊ፣ መዓልታዊ፣ ዓመታዊ እዩ። ብሓጺሩ ሙሉእ ዓመት ማለት እዩ። ክንደይ ግዜ ኢና ከነገልግሎ ንኣምላኽ? ሕጂ ሓዳሽ ዓመት እያ ደላ ሓራይ። ክንደይ ኢኹም ከተገልግሎ ካብዛ ዓመት እዚኣ? ብሙሉኡ ኢኻ ተገልግሎ። ምኽንያቱ ኣነ ካህን ክሳዕ ዝኾንኩ፣ ካህናት ክሳዕ ዝኾንና፣ ናይ ካህን ኣገልግሎት መዓልታዊ እዩ። መዓልታዊ ኣገልግሎት፣ መዓልታዊ መስዋእቲ ምስጋና ምስዋእ፣ መዓልታዊ ቀዋሚ ቀንዴል ማለት ቃል ኣምላኽ ምብራህ፣ እንጌራ ምርኣይ ምቕራብ፣ ቀጺልካ ኣብቲ ቅድስተ ቅዱሳን ከኣ ከምዚ ዝበልናዮ ናይ ዕጣን ነገር ኣሎ፣ ናይ ጸሎት ነገር። ስለዚ ምስጋና፣ ቃል ኣምላኽ፣ ጸሎት፣ እዚኦም ሰለስቲኦም ዝከኣሉ ሓዊ ሒዝካ እዩ። ሰብ ከመስግን እንተ ደኣ ኮይኑ ክነድድ ኣለዎ ኣብቲ ውሽጡ። ብመንፈስ ተዘይተቓጺሉ ምስጋና ኣይክእልን እዩ። ሰብ ብመንፈስ ተዘይተቓጺሉ ቃል ኣምላኽ ከንብብ ኣይክእልን እዩ። ሰብ ብመንፈስ ተዘይተቓጺሉ ክጽሊ እውን ኣይክእልን እዩ። ምእንቲ እዚ ነቲ እግዚኣብሔር ዝኣጎደሎም ሓዊ፣ ስም ኣምላኽ ይባረኽ። እግዚኣብሔር ኣጓዲ ሓዊ እስኪ በሉ። ኣሜን፣ ኣሜን። ኣብ ሕዝቅኤል 20 ኣንብብዎ፣ ኣነ እግዚኣብሔር ኣጓዲ ሓዊ ምዃነይ ኩሉ ክፈልጥ ኢሉ። ኣብ ቤተ ክርስቲያን ዝእጎድ ሓዊ እግዚኣብሔር ባዕሉ እዩ ዝኣጉዶ። ሓለውቲ ሓዊ ደኣ እምበር ንሕና ኣጎድቲ ሓዊ ኣይኮናን። ኣብ ቤተ ክርስቲያን ዘሎ ህያባት ወሃቢኡ፣ ኣገልግሎት ወሃቢ እግዚኣብሔር እዩ። 4 ቆሎሴ 19 እንድሕር ኣንቢብኩሞ፣ 17 እንታይ ድብል? ንኣርኪጶስ ከኣ ነታ ብጎይታ እተቐበልካዮ ኣገልግሎት ንምፍጻማ ተጠንቀቕ በልዎ ይብል። ወሃቢ ኣገልግሎት ኣምላኽ፣ ፈጸምቲ ኣገልግሎት ንሕና። ወሃቢ ምንቕቓሕ ንሱ፣ ሓለውቲ ምንቕቓሕ ንሕና። ወሃቢ ሕብረት ንሱ፣ ሓለውቲ ሕብረት ንሕና። ኣጓዲ ሓዊ ንሱ፣ ሓለውቲ ሓዊ ኸኣ ንሕና። መስራቲ ቤት ንሱ፣ ሓለውቲ ቤት ከኣ ንሕና። ስለዚ ካብቲ እግዚኣብሔር ዝህበና ሓደ ንሕና ንሕልዎ ሓዊ ዝበሃል እዩ። ኣብ ህይወትና ዝኣጉዶ ናይ ምንቕቓሕ ሓዊ። ንሕና ክንኣጉድ ኣይንኽእልን ሓዊ። ጋሻ ሓዊ እንድሕር ኣምጺኻዮ ምስኡ እዩ ዝልክመካ እግዚኣብሔር። ባዕሉ ዝኣጎዶ ሓዊ እዩ እግዚኣብሔር ዝግልገለሉ። በቲ ካብኡ ዝተወልዐ ሓዊ ብኡ ኢና ነገልግሎ። ምእንቲ እዚ ዝኣጎደሎም ሓዊ ስለ ዝነበረ እቲ መሰውኢ ወርትግ ኣብ መሰውኢ፣ እቲ ሓዊ ወርትግ ኣብ መሰውኢ ይንደድ ኣይጥፋእ ኢልዎ። ምእንቲ ከይጠፍእ ከኣ ኣብ ጸጽባሕ እቲ ካህን ዕንጨይቲ ኣብ ልዕሊኡ የንድድ። ስለዚ ሓደ ምስጢር ነጊርና ኣሎ። እንተ ደኣ ሓዊ ከይጠፍእ ኮይኑ እንታይ ክውሰኸሉ ኣለዎ? ዕንጨይቲ። ዝገርም እዩ፣ ምሽ ዶ? ዕንጨይቲ ኸ ባዕሉ ድዩ ድመጻካ ዋላ ትኸይድ ኢኻ? ከድካ ኢኻ ተምጽኦ። ምእንቲ እዚ እታ ሮሜ 12:11 እንታይ እያ ትብል? "ንምትጋህ ኣይትተሃከዩ" ኢላ እያ ትጅምር። ህኩይ እንተ ደኣ ኾንካ ክትተግህ ኣይትኽእልን ኢኻ። ክትተግህ እንተ ደኣ ዘይክኢልካ ዕንጨይቲ ተምጽእን ኢኻ። ዕንጨይቲ ተደየምጺኻ ኸዓ ሓዊ ክጠፍእ እዩ። ስለዚ እቲ ሓዊ ምእንቲ ክዕቀብ እንታይ ዝብሎም ዘሎ እግዚኣብሔር? ዕንጨይቲ ኣብ ልዕሊኡ እንታይ ይግበሩ? የንድዱ ኩሉ ግዜ። ምሳሌ 26:30 እንታይ ይብል መሲልኩም? "ዕንጨይቲ እንተተወደአ ሓዊ ይጠፍእ።" በልዋ እስኪ እዚኣ። በልዋ፣ በልዋ እምበር እዚኣ ደኣ እሳ እንድያ፣ እታ ዋና እንድያ። ዕንጨይቲ እንተተወደአ ሓዊ ይጠፍእ። ስለዚ እግዚኣብሔር ብዛዕባ ሓዊ ጥራሕ ኣይኮነን ተዛሪብዎም፣ እቲ ዝኣጎደ ሓዊ ጥራሕ ኣይኮነን ተዛሪቦም፣ እቲ ክውስኽዎ ዘለዎም ኣብ ጸጽባሕ ዕንጨይቲ እዩ ዝዛረቦም ዘሎ። ባዕሉ ይኣጉድ እሞ ንሕና ኸዓ እቲ ሓዊ ምእንቲ ክዕቀብ እንታይ ንገብር? ዕንጨይቲ። ዕንጨይቲ እንድሕር ተተወዲኡ እንታይ? ሓዊ ጠፍእ። ተኣጉደ ሓዊ ምእንቲ ከይጠፍእ ኣብ ጸጽባሕ እቲ ካህን እንታይ ይግበር እዩ ድብሎ ደሎ? ዕንጨይቲ ናብቲ ሓዊ ይወስኽ። መቸም ምንቕቓሕ ኩላህና ንደሊ ኢና። ትማሊ ከም ዝረኣናዮ ኩላህና እሞ ግብሪ ሃዋርያት 1 ነውፅእ። ከመይ ኢሉ እቲ ሓዊ ኣብ ልዕሌና ዝመፅእ? ትማሊ ርኢናዮ ኣለና። ቁሩብ እሳ ጥራሕ ትንክፍ ኣቢልና ናብቲ ካልእ ክንከይድና። ኣኼባ ኩሉ ግዜ ዘይምሕዳግ። ገሊኣቶም ልማድ ከም ዝገብርዎ ኣኼባና እንታይ ኣይንግበር ኢሉ? ኣይንሕደግ ኢሉ። እግዚኣብሔር ኣብ ኣኼባ በረኸት ኩሉ ነገር ኣዚዙ ኣብቲ በረኸት። እቲ በረኸት ኣብቲ ሕብረት እዩ ኣዚዝዎ ዘሎ። ስለዚ ትማሊ ዘንበብናዮ ሎም መዓልቲ እውን ደጊምና ነንብቦ። ካብ 6 ግብሪ ሃዋርያት 1 ተኣሪና ሽዑ ተኣኪቦም ከለዉ ትብለና። ኣብ 13 ዘሊለ ክርእየ ብሓንሳብ ይነብሩ ነበሩ። በልዋ እስከ እሳ። ክንደይ ጥዕም። ብሓንሳብ፣ ብፍቕሪ፣ ብምስምማዕ፣ ብሓድነት እንታይ ይገብሩ ነይሮም? ይነብሩ ነይሮም። 14 ኸዓ ረኣይዋ። እዚኣቶም ኩሎም ምስ ሓያሎ ኣንስትን ምስ ማርያም ኣደ የሱስን ምስ ኣሕዋቱን ኮይኖም ከየብኮሩ ሓቢሮም ይጽልዩ ነበሩ። በልዋ እታ ናይ መወዳእታ። ከየብኮሩ ሓቢሮም ይጽልዩ ነበሩ። ዝገርም እዩ። ከየብኮሩን ሓቢሮም ዝብል ይጽልዩ ነበሩ። ንቐጽሎ መሊስና ኣብ ካልኣይ ምዕራፍ ንረኣዮ እንታይ ከም ዝኾነ። ኣብ መበል 50 መዓልቲ ኩላቶም ሓቢሮም ብሓንሳብ መንፈስ ቅዱስ ንኽሰርሕ ምቹእ ጥዑም ዝኾነ ባይታ ምፍጣር እኳ እዩ። ኣይገርምን? ሓቢሮም ብሓንሳብ ከዓ ናብዚ ንረክብ። ብድንገት ከዓ ከም ብርቱዕ ህቦብላ ንፋስ ካብ ሰማይ እንታይ መጸ ይብለና? ደሃይ መጸ። ኣሜን። ትማሊ ኣሜን ይድሀ። ሰማይ ሲ ይድሀ። ሰማይ ክድሀ ግን ቅድም መን እዩ ዝድሀ? መሬት እዩ ዝድሀ። መሬት ብሕብረት እዩ ዝድሀ። ብኣኼባ፣ ብምቅብባል ይድሀ። ድሓር ሰማይ ከዓ ብድሕሪ እንታይ ይገብር? ይድሀ። ከምኡ እኮ እዩ። ኣምላኽ ክሰርሕ ከሎ ካብዚ እዩ ዝስደደሉ። ትፈልጡ ኢኹም ምሽ? ካልእ ክነግረኩም እየ ነዚኣ። እንታይ ዝብል ቃል ኣሎ መሲልኩም? ንቅዱስ ስምካ ምእንቲ ክንውድሶ፣ ብምውዳስካ ምእንቲ ክንከብርሲ፣ ኣታ ኣምላኽ ምድሓና፣ ካብ ኣህዛብ ኣናግፈናን ኣኻኽበናን በሉ ትብል ኣላ። እንታይ ማለት እዩ እዚ? በሉ እንታይ ማለት እዩ? ተዛረቡ ሓቀይ? ኣብ ሰማይ ትነብር ኣቦና በሉ። ንሕና ዘይንጠቅም ኢና ባሮት በሉ። እዚ በሉ ዝብል ዘሎ በልዎ እዩ። ሳላ ዕቤት ስልጣንካ ጸላእትኻ እናቃባጠሩ ይግዝኡኻ በልዎ። እዚ በልዎ ድብል ተዛረብዎ እዩ። ካብቲ ሓደ ተዛረብዎ ዝበሎም ደቂ እስራኤል ትፈልጡ እንታይ ምዃኑ? ትፈልጡ? ምስ ተበተንኩም፣ ፋሕ ምስ በልኩም፣ ኣብ ዘለኹም ምኾንኩም እዚኣ ጸሎት እዚኣ በልዋ ኢልዎ። እንታይ በልዋ? ንቅዱስ ስምካ ምእንቲ፣ በዚ ዘሎ፣ በቲ ዘሎ፣ ብኹሉ፣ በቲ ዘሎ፣ ኩሉ ፋሕፋሕ ምስ በሉ፣ ንቅዱስ ስምካ ምእንቲ ክንውድሶ፣ ብምውዳስካ ምእንቲ ክንከብርሲ፣ ኣታ ኣምላኽ ምድሓና፣ ኣናግፈናን ኣኻኽበናን ይብሉ። ካበይ? ካብ መሬት ናብ ላዕሊ ሙሽ? እግዚኣብሔር ክምልስ ከሎ እንታይ ይብል? ንደቡብ ኣይትኽላእ፣ ንሰሜን ኣይትኽላእ፣ ንምዕራብ ህዝበይ ኣምጻለይ፣ ንምብራቕ ከኣኒ ህዝበይ ኣይትኽላእ። እቲ ብስመይ እተጸውዐ ምስጋናይ ምእንቲ ኸዘንቱ ሕደጎ እብል ኣለኹ ይብል። ምድሪ እዩ ዝዛረብ ቅድም፣ ካብ ምድሪ እዩ ዝልቀቅ ቅድም። ሰማይ ክድሀ እንተ ደኣ ኮይኑ ምድሪ እዩ ዝዛረብ ቅድም። ብስመይ ክልተ ሓቀይ ወይስ ሰለስተ መልዋ ሽዑ ብድሕሪኣ ደላ፣ ብድሕሪኣ ደላ እንተ ተሰማማዕኹም እያ ትብል። ካብ ናይ ሰማይ ኣቦኹም እንታይ ክወሃበኩም እዩ ይብል። ስለዚ ካብ ምድሪ ትገብሮ ሕብረት፣ ኣብ ምድሪ ትገብሮ ምትሕሓዚ ሰማይ የነቓነቕ። ስም ኣምላኽ እተባረኸ ይኹን። ንዑ ኢኻ ንፋስ ደሃይ ካብ ሰማይ መጸ፣ ነታ ኣብኣ ተቐሚጦምዋ ዘሎ ቤት እውን ንብዘላ መልኣ። እተመቓቐለ ልሳን ሓዊ ዝመስል ከዓ ተራእዮም። ኣሜን። ኣብዚኣ የደልየ ሕጂ እንታይ መጺ ሕጂ? ተመቓቐለ ልሳን ሓዊ ዝመስል ኣብ ልዕሊ ነፍሲ ወከፎም ተቐመጠ። ኣሜን ኣሜን። መንፈስ ቅዱስ ርእሲ መሓዝ ይፈቱ እስኪ በሉ፣ ኣታ በልዎ በጃኻ። ኣብ እንታይ መሓዝ እዩ ዝፈቱ? ርእሲ መሓዝ ይፈቱ። እንታይ እዩ ዝመርሓና ግዲ? ርእስና እንድዩ። ስለዚ መንፈስ ቅዱስ እንታይ ክሕዝ ኣለዎ? ርእሲ እዩ ድሕዝ። ኣብ ርእሶም ተቐመጠ። ምኽንያቱ ጎይታ እንታይ ኢልዎም ኣሎ? ንሱ ምስ ዝወርድ ናብ ኩሉ ሓቂ ከመርሓኩም። ርእስኻ እዩ ድሕዘካ ተመጺኡ። ኣብ ብሉይ ኪዳን ዝነበሩ ካህናት ካብቲ ሓደ ዝጥምጠምዎ ዝነበሩ ሻሽ መጠምጠምታ እንታይ ከም ዝኾነ ብርእሶም ትፈልጡ? ናይ መንፈስ ቅዱስ ምሳሌ እዩ ንሓድሽ ኪዳን ንሱ። ካልኣይ ከዓ ዝጠቕዎ ዝነበሩ ንኣገልግሎት ክልቲኡ ናይ ኣገልግሎት ናይ መንፈስ ቅዱስ ትርጓሜ እዩ ዘሎ ኣብ ሓድሽ ኪዳን። ካብ ልሕፂ እንጣጢዕ እዮም ዝዕጠቑ ነይሮም። ልሕፂ እንጣጢዕ እንታይ ማለት እዩ ትርጓሙ? ኣብ ሕዝቅኤል 44 ተንቢብኩም ዘየርህፅ እስኪ በሉ። ኣምላኽ ከነገልግሎ ከለና ብስጋ ከነገልግሎ ኣይደልን እዩ። ስጋ ይደክም እዩ፣ ድኹም እዩ። ድሓር ከዓ እንታይ ይገብር ኣብ መወዳእታ? ረሃፅ፣ ረሃፅ ናይ ስጋ እዩ። ምእንቲ እዚ ረሃፅ ክርኢ ስለ ዘይደሊ ዝነበረ እግዚኣብሔር ናይ ልሕፂ እንጣጢዕ ክዳን እንታይ ይግበሩ? ይተዓጠቑ ኢሉ። ረሃፅ ክርኢ ኣይደልን ኣምላኽ። ንሕና ኣገልገልቲ ሓድሽ ኪዳን ኢና ክብለና ከሎ ከዓ ካልእ ኣይኮነን። ንሕና ንኣምላኽ ብመንፈስ እነገልግሎ እዩ ዝብል። ብመንፈስ ቅዱስ እነገልግሎ ካልእ ኣይኮነን። ረሃፅ ክርኢ ስለ ዘይደሊ እግዚኣብሔር፣ ረሃፅ ናይ ስጋ እዩ። ምእንቲ እዚ እቶም ካህናት ርእሶም ይጠቕለሉ፣ ኣብ ሕቖኦም ከዓ ይዕጠቕዎ ነይሮም። ከምዚ ድግድግ በዓል ኣዴና ስራሕ ክጅምራ ከለዋ ተቐዳመይቲ ዝገብራ ዝነበራ ቀደም ክንሪኤ ኣብዚ እየን ዝዕጠቓ ንስራሕ ንኣገልግሎት። ስለዚ ካህናት ክገልግሉ ከለዉ ናይ ልሕፂ እንጣጢዕ ክዳን ተኸዲኖም እዮም ዘገልግሉ። እዚ ከዓ ምሳሌ ናይ ሓድሽ ኪዳን ናይ መንፈስ ቅዱስ እዩ። ንሕና ብምንታይ ኢና ነገልግሎ ንኣምላኽ? በቲ ዝሃበና መንፈሱ፣ ብመንፈሱ ኢና ነገልግሎ። ኣምላኽ ረሃፅ ክርኢ ኣይደልን እዩ። ብስጋ ከነገልግሎ ኣይደልን እዩ። ብመንፈስ ኢና ነገልግሎ። ነዚ ዶ ኣይኮነን ዳዊት ወዲ እሰይ ናይ ልሕፂ እንጣጢዕ ክዳን ዝተኸደነ ኣብ ቅድሚ እግዚኣብሔር፣ እዚ ዝተነቓቕሐ ህይወት ዘለዎ፣ ኣብ ልዕሊ ባርኖስ ናይ ቤተ መንግስቱ ናይ ልሕፂ እንጣጢዕ ክዳን እዩ ተኸዲኑ ዝብለና። እታ ናይ ባርኖስ ናይ ቤተ መንግስቲ ፕሮቶኮል እያ ትሕሉ። ኣይተንጥር፣ ኣይተዝልል፣ ፕሮቶኮል እያ ትሕሉ። ኣብ ልዕሊኣ ግን እንታይ ተኸዲንላ? ከምቶም ሌዋውያን ካህናት ኩሎም ተኸደንዎ ልሕፂ እንጣጢዕ ኣብ ልዕሊኣ ደሪብላ ብድሕሪኡ ክነጥር ጀሚሩ። ኣሜን። ዘየንጥረና ዘበለ ሎሚ እንድሕር ደኣ ዘይተኸዲኑ ክንነጥር ኣይንኽእል ኢና። ስለዚ ኣብ ብሉይ ኪዳን እቲ ልሕፂ እንጣጢዕ፣ ልሕፂ እንጣጢዕ ዝብለና ካልእ ኣይኮነን። ኣብቲ ናይ ሰሎሙን መመረቕታ ቤተ መቕደስ ክወርድ ከሎ እቲ ክብሪ ርኢኹም ኣለኹም? ብሰለስተ መንገዲ እዩ ወሪዱ። እቶም ካህናት ዝኣክል ኮይኖም ስለ ዝተቐደሱ ይብለካ ኣብቲ ቀዳማይ። ኣብቲ ካልኣይ ከዓ ነፍሲ ወከፎም ናይ ልሕፂ እንጣጢዕ ክዳን ተኸዲኑ ነበረ እዩ ድብለካ። ኣብ ሳልሳይ ከዓ ከም ናይ ሓደ ድምፆም ምስ ኣስምዑ ይብል። እዚ ንኣምላኽ ጥዑም እዩ። ክትቅደሰሉ ከለኻ፣ ትፍለየሉ ከለኻ ኣምላኽ ጥዑም እዩ። መንፈስ ቅዱስ መሊእካን ተጎልቢብካን ከተገልግሎ ከለኻ ንኣምላኽ ኣዝዩ ጥዑም እዩ። ከም ናይ ሓደ ደሃይካ ከተስምዕ ከለኻ ከዓ ትንቕንቆ ኢኻ ንእግዚኣብሔር። ከመይ ክብሪ ዘይወርድ። ሃሌሉያ። ክብሪ ዝወረደ ስቕ ኢሉ ኣይኮነን። ክብሪ ዝወርድ ስቕ ኢሉ ይወርድን እዩ። ይኽፈል እዩ ዋጋ። ዓመት ሙሉእ እዮም ዝቕደሱ ንሓደ መዓልቲ ነቲ ዓመታዊ ነገር ክገብሩ። ምእንቲ እዚ ነፍሲ ወከፎም ነናየናይ ክፍሊ ምዃኖም ተቐዲሶም ነበረ እዩ ርእሶም። ብኻልኣይ ከዓ ክንሪኦ ከለና ነፍሲ ወከፎም ናይ ልሕፂ እንጣጢዕ ክዳን ተኸዲኖም ነበሩ። ኣብቲ ሳልሳይ ከዓ ከም ናይ ሓደ ተዳህዮም። ብዙሓት ክነሶምሲ ከም ሓደ። ንሱ ከዓ ከምዚ ከምኡ እዩ ድብለና ዘሎ። መንፈስ ቅዱስ ክወርድ ሽዑኡ ቀሊል፣ ከጎልብቦ ብደመና ቀሊል፣ ክመጽእ ክተናኽፈካ ቀሊል። ሃሌሉያ። ልክዕ ኣብዚ ከዓ ሓቢሮም ብሓንሳብ ምስ ነበሩ ሓዊ መጺኡ። ከመይ ምድሪ ሕብረት ከምጽእ ከሎ ከመይ ላዕሊ ይነቕነቕ። ዝገርም እዩ። ኣብ ልዕሊ ነፍሲ ወከፎም ከዓ ተቐመጠ፣ ኩላቶም ድማ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦም ብኻልእ ቋንቋታት ክዛረቡ ጀመሩ ይብል። ገርም እዩ። ትማሊ ከም ተንከፍናዮ ኣብቲ ቁፅሪ 6፣ እዚ ደሃይ እዚ ምስ ኮነ ብዙሕ ህዝቢ ተኣከበ እዩ ዝብል። ሰብ ስኢና ዘለና ደሃይ ስለ ዘይተዳሃየ። ሰማይ ክድሀ ከሎ ግን ሓያል ምንቕቓሕ ክመጽእ እዩ። ኣምላኽ ደልየኩም ኣሎ። ነቲ ሓያል ደሃይ ክመጽእ እሞኒ ሰባት ምእንቲ ክእከቡ። እዚ ደሃይ እዚ ምስ ኮነ ብዙሕ ህዝቢ ተኣከበ፣ ተኣከበ። ሰማይ ክድሀ ከሎ እዩ ሰብ ዝእከብ። ሓዊ መጺኡ፣ ምንቕቓሕ መጺኡ። ልክዕ በዚ ሓቢርካ ምጽላይ፣ ሓቢርካ ቃሉ ምምሃር፣ ሓቢርካ ጸኒዕካ ንምምልላስ፣ በዚ ዝመጸ ሓውን ዝተረኽበን ሓዊ ከዓ ክዕቀብ ነይርዎ። ኣብ ካልኣይ ምዕራፍ ሽዑ ረኣዩ። ቀዳማይ ምዕራፍ መጺኡ እንዴት ሓዊ ሳላ ከምኡ ዝገበሩ፣ ካልኣይ ምዕራፍ ረኣዩ። ቁፅሪ 42 ረኣይዋ። 42 ረኣይዋ። ብትምህርቲ ሓዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ። ኣሜን። ነቲ ሓዊ እንታይ ኣምጺእዎ? ሕብረት፣ ሓድነት፣ ሓቢርካ ምጽላይ ኣምጺእዎ። ድሕሪ ምምጻእ እቲ ሓዊ ኸ እንታይ ይቅጽሉ ኣለዉ? ንሱ ብትምህርቲ ሓዋርያት፣ ብሕብረት፣ ብምቑራስ እንጌራን። ቀጺሉ እውን ኣብ 46 ዘሊልኩም ረኣይዎ፣ 2:46። 2:46። ኣብ ጸጽባሕ ብሕብረት ከዓ ትብል ኣብዚ። እቲ ኻህን ኣብቲ ዕንጨይቲ ኣብ ከክንደይ ንውስኽ? ኣብ ጸጽባሕ ዕንጨይቲ ይወስኽ እንዲ ድብል። ሕጂ ንሕና ኢና ንውስኽ። ንሕና ዕንጨይቲ ንውስኾ የለን። ባዕልና ኢና ንውስኽ። ናብቲ ዝነድድ ሓዊ ንሕና ኢና ንውስኽ። ሮሜ 12 እንድሕር ደኣ ርኢኹሞ፣ ኣሕዋተይ ንስጋኹም ሕያውን ቅዱስን ንኣምላኽ ባህ ዘብል መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ ኢሉ። ንሕና ኢና ንቐርብ ሕጂ። ከም ሕያዋን ኣማን ንሕና ናብቲ ሕያው እምኒ ንቐርብ፣ ንሕና ኸዓ ከም መስዋዕቲ ኸዓ ናብቲ መሰውእ ንቐርብ። ንሕና ኢና ሕጂ። ዕንጨይቲ ሒዝናዮ ንመጽእ የለን። ገዛእ ርእስኻ ኸዓ ሒዝካ ትመጽእ። ናብቲ ምንቕቓሕ ዘለዎ፣ ናብቲ ኢድ እግዚኣብሔር ዘለዎ፣ ናብቲ ክብሩ ዘለዎ፣ ናብቲ ስርሑ ዝሰርሓሉ፣ ናብቲ ንሱ ዝመላለሰሉ ንስጋኻ ሒዝካዮ ትመጽእ። ነዚ እዩ ገሊኣቶም ልማድ ከም ዝገብርዎ ኣኼባና ኣይንሕደግ ዝብል። ምምጻእ ቤት ኣምላኽ ልማድ እዩ፣ ዘይምምጻእ ልማድ እዩ። ምጽላይ ልማድ እዩ፣ ዘይምጽላይ ልማድ እዩ። ቃል ኣምላኽ ምንባብ ልማድ እዩ፣ ዘይምንባብ ልማድ እዩ። ኩሉ ጥቕሲ ኣለዎ እዚ ዝብሎ ዘሎ ስእሊ ኣይኮንኩን ክዛረቦ ዘለኹ። ነብስኻ ግና ኣምልኾ ኣልምዳ ኢሉ። ኣሜን። ኣምልኾ ልምዳ። እግዚኣብሔር ብምምሳል ትዓቢ ነብሲ እናተለወጠት ትኸይድ ነብሲ ክትህልወና እምበር ክንድኽደኽ ድንኪ ኮይና ክንነብር እግዚኣብሔር ዓላምኡ ኣይኮነን። ድንኪ ንእግዚኣብሔር ከገልግል ኣይእቶ ተባሂሉ ኣሎ። እንታይ ማለት እዩ ድንኪ? ኩሉ መዓልቲ ንሱ ለውጢ ዘይብሉ፣ ዘይዓቢ፣ ካብቲ ሓደ ኣይእቶ ኣይቕረበኒ ዝበሎ ንሱ እዩ። ኣብ ህይወት ለውጢ ክህሉ ኣለዎ። ህይወት ከም ዘሎ ዝፍለጥ ብለውጢ እዩ። ክንልወጥ ኢና ከዓ ተጸዊዕና። ናይ ምምሕያሽ ቦታ ከማን ኣይኮነን ቤት ኣምላኽ እየ ድብሎ ኣነ። ፈጺምና ክንልወጥ፣ ክንልወጥ ካልእ ሰብ ክትከውን ኢኻ እዩ ትጽሕፍ። መንፈስ እግዚኣብሔር ምስ ወረደ ይልውጥን ካልእ ሰብ ይገብርን። በረ የመሓይሸካ እውን ኣይኮነን። ስጋዕ ዝግረሙ ሰባት ከመይ ደኣ እዩ ዝኸውን ዘሎ ስጋብ ዝብሉኻ። ሳኦል እውን ዶ ምስ ነቢያት እዩ ክሳዕ ዝብልዎ። ክንበ እኮ እዮም ሪኦሞ ደይኮነ በቃ ዓሌት ነቢ የብሉ ገለ የብሉ። ግና መንፈስ ተወሪድካ ይኸውን እዩ። ሃሌሉያ። መንፈስ እግዚኣብሔር ክወርደካ፣ ተቐዳመይቲ ክትልወጥ፣ ካልእ ሰብ ክትከውን ኢኻ። በቃ ድሓር ሰባት ተገጊኻ ከመይ ከመይ ደኣ እዩ ዝኸውን ዘሎ? ከምኡ ከምኡ መንፈስ ድሕር መጺኡ ከምቲ ከምኡ ዝኸውን ዘሎ። ስለዚ እዚ ብመንፈስ ምቅጻል ዝብልሲ እናነደድካ ኢኻ ክተገልግል ዘለካ ንኣምላኽ። ጀሚሩ እዩ በቲ ሕብረቶም እቲ መንፈስ ተወሊዑ፣ ካብኡ ከዓ ንዘይምጥፋእ ከዓ እንታይ ክገብሩ ጀሚሮም? ቀጺሎሞ፣ እቲ ሕብረት ቀጺሎሞ፣ እቲ ምእካብ ቀጺሎሞ፣ እቲ ብሓደ ምዃን ቀጺሎሞ። ሃሌሉያ። ሮሜ 12 ጀሚረ ኣለኹ፣ ቀጽላ እየ። እንታይ እያ ትብል ሮሜ 12? ኣብቲ ሓደ ሲ፣ እዚ እቲ ንስጋኹም ህያውን ቅዱስን፣ ባህ ዘብልን መስዋዕቲ ጌርኩም ንኣምላኽ ከተቕርብዎ እያ ትብል። ሓቀይ? እምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ ይብል፣ ወይ ከዓ ኣምልኾ ንኣምላኽ ክንህቦሲ በቲ ንሕና እነገልግሎ ዘይኮነ ቅድም ንሕና ኢና። ንሕና ኢና መስዋእቲ። ንሰዋኣሉ ካልእ ዘይኮነሲ ቅድም ንስጋኻ መስዋእቲ ኢኻ ትገብሮ። እቲ ሓቀኛ ኣምልኾ ካልእ ንእግዚኣብሔር ካባኻ ወፃኢ ክትህቦ ዘይኮንካስ እታ ርእስኻ እታ ቀንድኻ ክትህቦ። ኣሜን በሉ። ነዚ ርእስኹም ዘይወነኖ እግዚኣብሔር ነገርኩም ክቐበል ከይትፅበይዎ። ካብ ርእስና እዩ ዝጅምር። ዘፍጥረት 4ይ ምዕራፍ እንድሕር ደኣ ርኢናዮ፣ እግዚኣብሔር ከዓ ናብ ኣቤልን ናብ መስዋእቱን፣ እግዚኣብሔር ከዓ ናብ ቃኤልን ናብ መስዋእቱን እዩ ዝብል። ገዛእ ርእስኻ ዘይሃብካዮ ካባኻ ወፃኢ ትህቦ እግዚኣብሔር ክቐበሎ ኢልካ ከይትሓስብ። ብህይወትና ዝሓልፍ ኣገልግሎት ከነገልግል ኢና ተፀዊዕና። ኣሜን። እዚ እዩ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ ኢሉሲ ንስጋኻ ቅድም፣ ንዓኻ ነታ ቀንድኻስ ኣምፃእያ ቅድም። ዝገርም እኳ እዩ። ካብ ርእስኻ ዘይጅምር ኣገልግሎት ኣገልግሎት ኣይኮነን። ባዕልና ኢና ንጅምር። እታ ዘፍጥረት 4ይ ምዕራፍ እሳ እያ ኣገልግሎት። ኣምላኽ ካብ ርእስኻ እዩ ዝጅምር፣ ካብ ህያብካ ኣይጅምርን እዩ። ነገድስ ንሕና ኢና። 27 ግብሪ ሃዋርያት ኣንብቦ፣ እቲ ኣነ ዝናቱን ዘገልግሎ ኣምላኸየን በለ እምበር እቲ ዘገልግሎን እቲ ናቱን ኣይብለካን እዩ። ቅድም ናቱ ምዃን እዩ ዘድሊ። ኣሜን። እቲ ኣነ ዝናቱን ዘገልግሎን ኣምላኸይ መልኣኹ ልኢኹ ኣብ ቅድሚ ቄሳር ደው ከም ዝብል ተዛሪብኒ ኣሎ። ምሽ ኣነ ከዓ ከምቲ ንሱ ዝነገረኒ ከም ዝኸውን ንኣምላኸይ ይኣምኖ እየ። እቲ ኣነ ዝናቱን ዘገልግሎን እዩ ዝብል። ነዚ ቅድም ኢኻ ርእስኻ ኣብቲ መስዋእቲ ተእትዎ። ንስኻ ኢኻ ትነቃቃሕ፣ ብምንቅቃሕካ ኢኻ ምንቅቃሕ ተምፅእ። ዘይተተንከፈ ኣይትንከፍን እዩ። ዘይተተንከፈ ኣይትንክፍን እዩ። ተተንኪፍና ኢና ንሕና ሰባት ንትንክፍ። ኣገልግሎትና ክልወጥ ኣለዎ። ትንክፈኒ እዩ ደሎ እግዚኣብሔር። ብሓቂ እየ ዝብለኩም ዘለኹ ለብ ዘበን እንታይ ኣብዚ ነበርካዮ ደው ምባል ዝበሃል ኣይክህሉን እዩ። እዚ 2026 ኣብ ህይወተይ ፅቡቕ ነገር ክበቁል ይበል። በል፣ በል፣ በሉ፣ በሉ፣ ተዛረቡ። ኣብ ህይወተይ ለውጢ ክመፅእ፣ ኣብ ህይወተይ ምንቕቓሕ ክመፅእ፣ ኣብ ህይወተይ ዘይረኣኾ ነገር ናይ እግዚኣብሔር ፅቡቕ ነገር ክመፅእ። ኣሜን፣ ኣሜን። ክልወጥ ኢና ተፀዊዕና። ሓድሽ ነገር ክመፅእ እዩ። ዘይኮንናዮ ነገር ክንከውን ኢና። ብዘይተገለፅናዮ ክንግለፅ ኢና። ሓድሽ ቅብኣት ክመፅእ፣ ሓድሽ ዘይቲ ክመፅእ፣ ሓድሽ ወይኒ ክመፅእ እዩ። ሓድሽ እኽሊ ክመፅእ እዩ። ሓድሽ ስም ክመፅእ እዩ። ሓድሽ ዘበለ ክመፅእ እዩ። ክንትንከፍ ኢና እዚ ዓመት እዚ። ምትንካፍ ክኸውን እዩ። ኣሜን። ሃሌሉያ። እናስተውዓልና ክንከይድ ኢና ሕጂ። እግዚኣብሔር ይደልየና እዩ ዘሎ። ይደልየና ኣሎ። ናብ ክብሩ ክንቀርብ፣ ናብ ክብሩ ክንቀርብ። ሃሌሉያ። ኣብ ፀፅባሕ፣ ኣብ ፀፅባሕ፣ ኣብ ፀፅባሕ ኢኻ ትረኽቦ በቃ። ስለዚ ሮሜ 12 ንስጋኹም ምስ በለ ብድሕሪኡ ኣብቲ ቁፅሪ 3 እንታይ እዩ ዝብል? ብዛዕባ ውህበታት እዩ ዝዛረብ። ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር ውህበት ገይሩ ደኣ ብዛዕባ ርእሱ ብልክዕ ሰብ እምበር ይብል። ድሕሪ ምንታይ? ድሕሪ ንስኻ ምምፃእካ ናብ መስዋእቲ። ካብቲ ተቕርቦ መስዋእቲ ኣይዓብን እዩ ርእስኻ። ንዓና ምስ ኣምፅአ ግን ብድሕሪኡ እንታይ ተዛሪቡ? ብዛዕባ ህያባት። ቀፂሉ እንድሕር ደኣ ርኢኹሞ ኣብቲ ቁፅሪ 11 ከዓ ህያባት ከመይ ኢሉ ይዕቀብ? ካብኡ ንድሕሪት ከዓ ይዛረብ። ካብቲ ብዙሕ ነቲ ህያባትናን ውህበታትናን ንዕቅበሉ መንገዲ ሓደ ንምትጋህ ኣይትተሃከዩ። በልዋ እስኪ እዚኣ። እንድሕር ደኣ ንምትጋህ ዘይተሃኪኹም ናብ ምንታይ ከምፃኩም እዩ? ብመንፈስ ምቅፃል። ዝተግህ እንታይ ይኸውን? ብመንፈስ እዩ ዝቃፀል። ብመንፈስ ምስ ተቃፀልካ ኸ ንእግዚኣብሔር ተገልግሎ። ንእግዚኣብሔር ስቕ ኢልካ ኣይተገልግሎን ኢኻ። ርኢኹምዎ እንዶ ንርእስኹም ቅድም ምፁ እሞ ኢሉ ንዓኹም ኢልና። መሊሱ ከዓ ብዛዕባ ህያባትና ከዓ ከመይ ጌርና ክንዕቅቦ ከም ዘለና ክዛረብ ከሎ ንምትጋህ ኣይትተሃከዩ፣ ብመንፈስ ተቃፀሉ፣ ንእግዚኣብሔር ኣገልግሉ። ስለዚ ከመይ ኢልካ ኢኻ ተገልግል? እናተቃፀልካ። ክትቃፀልከ? እናተጋህካ። ስለዚ እዩ እቶም ካህናት ኣብ ፀፅባሕ ናብቲ መሰዊኢ ዕንጨይቲ ከምፁ ዘለዉ። ትፈልጡ ዲኹም? ብድሕሪኡ ወፍሪ ኮይኑ በቃ ሓዊ ከይጠፍእ ምእንቲ ገሊኦም ኣረይቲ ዕንጨይቲ ኮይኖም። ኣታ ኣሜን በል በጃኻ ኢለካ። ሓዊ እንዲ ክጠፍእ የብሉን። ምኽንያቱ ዕንጨይቲ ተተወድአ እንታይ ክኸውን እዩ? ሓዊ ክጠፍእ እዩ። ሓዊ ከይጠፍእ ሽዑ ናበይ ክትከይድ ኣለካ? ዓርበ ረቡዕ ገጽካ ክትከይድ ኣለካ። እምቧ፣ ኣቤት ቀደም ከሐጉሳ ካብ ዓርበ ረቡዕ ከዳ ከለዋ ሓንቲ ዕንጨይቲ ሒዘን ኣይመጻን። ልዕሊ ዓቕመን በቃ ከምዚ እንዳበላ መጻ፣ በቃ ደስ ዝብለካ። ምኽንያቱ ዕንጨይቲ እንድሕር ወፊርካ ከተምጽእ ኣለካ። ስለዚ ኣረይቲ ዕንጨይቲ ገሊኦም፣ ገሊኦም ከኣ ጸፍጸፍቲ ዕንጨይቲ፣ ገሊኦም ከ ኣሳወርቲ። ምኽንያቱ ሓዊ ምርኣይ ይደሊ በልዎ ነቲ ጥቓኹም። ሓዊ እንታይ ይደሊ? ምርኣይ ይደሊ። ምኽንያቱ እቲ ምቅርራብ ናይ ዕንጨይቲ እንታይ ይገብሮ? የንድዶ። እንዳነደደ ግን እንታይ ዝኸውን ዘሎ? ይውዳእ እዩ ዘሎ። ስለዚ እንታይ ይደሊ መሊሱ? ምቅርራብ፣ እንደገና ምውሳኽ ይደሊ። ሃሌሉያ። ትፈልጡ ዲኹም፣ በይነይ ኣይነድድን እየ፣ ምሳኻ እየ ዝነድድ፣ ብሰላም ክነብር እየ ምሳኻ በልዎ። ነቲ ብጣኹም ዘሎ በሎ። በሎ፣ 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 በይኑ ዝነድድ ዕንጨይቲ የለን። ወይለይ። በይኑ ዝነድድ ዕንጨይቲ እኮ የለን። ዕንጨይቲ እንታይ ክገብር ኣለዎ? ክቀራረብ ኣለዎ። በቃ ንሓድሕዱ ምስ ተቐራረበ እንታይ ይገብር? ይነድድ። ስለዚ እቲ ሓዊ ኣብቲ መሰውኢ እንታይ ይኹን? ወርትግ ይንደድ፣ ኣየጥፋእ። እቲ ካህን ከኣ ኣብ ጸጸባሕ ዕንጨይቲ እንታይ ይግበር? ይወስኽን የንድድን። በቃ እናወሰኽካ፣ እናወሰኽካ። ትፈልጡ ዲኹም፣ እቲ ሓንቲ መዓልቲ፣ ነታ ሓንቲ መዓልቲ ሲ ፍልጠት እኮ እያ ተዘንያ። እዚ ናይ ሎም መዓልቲ ፍልጠታት ኩሉ ዝወዓለ ሲ ንጽባሒቱ ሲ ተረክባ። እዋይ ዝወዓል ናይ ሎም መዓልቲ ንክስክ ምስ ጽባሕ ትገብርዮ፣ እቲ ፍልጠት ከኣ ወሳሲኽኪ ኺዲ ኢላ ህብ ተብላ። እታ ናይ ጽባሕ ከኣ ሒዛ ከኣ ነታ ናይ ጽባሕ። ኣቱም ኣሕዋተይ፣ መዓልታዊ ለውጢ ክመጽእ ኣለዎ ኣብ ህይወትና። እናተቐየርና ክንከይድ ኢና ተጸዊዕና። እናተቐየርና ክንከይድ። እዚ መንፈስ እዚ ክጠፍእ የብሉን። ከነንድዶ ኣለና። ክነድድ ኣለዎ። እስኪ ቀዳማይ ጢሞቴዎስ ነውፅእ። ቀዳማይ ጢሞቴዎስ 4:15፣ "እዚ ኣጸቢቕካ ሕሰብ" ዶ ትብል ኣላ? እናወሰኽካ ትኸይድ ከም ዘለኻ። ኣሜን። ጢሞቴዎስ እንታይ ኮይኑሉ ንጳውሎስ? እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ እንታይ ግበር? ወፊ። ርእስኻ ዘይትውፍየሉ ውህበት ጸጋ ኣይዓቢ ኣይውስኽ። ክውስኽ እንተ ደኣ ኮይኑ ጸጋታት፣ እቲ ተዋህበና ጸጋ ክውስኽ እንተ ደኣ ኮይኑ ርእስና ክንውፊ ኣለና። ነዚ ጳውሎስ ኣብቲ ህያው ኣምላኽ ተስፋ ስለ ዝገበርና ብእምነት እንዓይን ንጽዕትን ዘለና ይብል። ጸጋታት ኣብ ህይወትና ብኸምኡ ኢና ንቕበሎም፣ ብኸምኡ ግን ኣይነብሩን እዮም ኣባና። ጸዓት ይደልዩ፣ ጸዓት ይደልዩ ጸጋታት። ጸጋ ብኸምኡ ኣባና ኣሎ። ዘይናትና ኣባና እዩ እቲ ጸጋ። ነገር ግን ብጸዓት ኢኻ ትሕዞ። ክንዓዝዝ ኣለና፣ ክንውስኽ ኣለና። ነዚ እዩ ሕጂ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽ ነዚ ነገር እዚ ብምሉእ ርእስኻ እንታይ ግበር? ወፊ። ርእስና ዘይንውፍየሉ ነገር ክዓቢ ኣይክእልን። ካልኣይ ጴጥሮስ ቀዳማይ ምዕራፍ ቁጽሪ 5 እንታይ እዩ ዝብለና? ብትግሃት ዘበለ እንታይ ግበሩ ኢለና? በልዎ እስኪ ክንደይ ጣዕም ገድሊ ኩላህና ንፈልጦ ኢና። ብትግሃት ዘበለ እንታይ? ተጋደሉ። ትግሃት ኣብ ህይወት፣ ኣብ መንፈሳዊ ህይወት ኣዝዩ ኣገዳሲ እዩ። ዘይትተግህ እንድሕር ደኣ ኾንካ ተወዲኡ። ጸጋ ባዕሉ ጸብለል ኣይብል፣ ጸጋ ባዕሉ ኣይውስኽ፣ ጸጋ ኣብ ልዕሊ ጸጋ ይከውን ባዕሉ። ዝያዳ ኩሉ ጻዕርኩ እምበር እቲ ንዓይ ዝተዋህበ ጸጋ ንኸንቱ ኣይኮነን ኢሉ ጳውሎስ። ጸዓት ይደሊ ጸጋ። ብኸምኡ ኢኻ ትቕበሎ፣ ግና ብኸምኡ ኣባኻ ኣይነብርን። ክውስኽ ምእንትስ ጸዓትካ ይደሊ። ሓለፋ ኩሎም ጸዓርኩ እምበር እቲ ንዓይ ዝተዋህበ ጸጋስ ንኸንቱ ኣይኮነን ኢሉ። ጸጋስ ጸዓት ይደሊ። እዚ ብትግሃት ዘበለ ተጋደሉ ምስ በለ፣ እዚ ነገር እዚ እንተለኩም ኢሉ ክዓጽዋ ከሎ እንታይ ትብል ሽዑ? እናወሰኸ እውን እንተኸደ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን ኢሉ። ትግሃት እንድሕር ኣሎ ምፍራይ ኣሎ በልዎ ነቲ ብጣዕኹም። ኣሜን፣ ኣሜን፣ ኣሜን። ምውሳኽ ኣሎ፣ ምውሳኽ ምዕዛዝ ኣሎ። ምኽንያቱ ብትግሃት ዘበለ ተጋደሉ ኢሉ እዩ በጊስዋ። ድሕር ትግሃት ኣሎ ኮይኑ እናተወሳሰኸ ዝመጽእ ነገር ኣሎ። እናተወሳሰኸ ይኸይድ። ምእንቲ እዚ ጳውሎስ ኣብ ጢሞቴዎስ ርእስኻ ወፊ ኢልዎ። ኣብ ጢሞቴዎስ ካልእ እውን ከም ዝበሎ ነቲ ብምንባር ኢደይ ኣባኻ ዘሎ ኢልዎ ኣሎ። ሓቀይ ውህበት ኣምላኽ እንታይ ክትገብሮ ከተሐድሶ እዘክረካ ኣለኹ። እዛ ከተሐድሶ ትብል ቃል ከተንበድብዶ ሓዊ እዩ እምበር እሞ ከተሽርፎ እታ ምሕዳስ ተተርጒማ ዘላ ስትሪ ኣፕ እያ። በድ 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 ከተብሎ ሓዊ ከተቀጻጸሎ። ኣሜን። ሎሚ ይቀጻጸል። ኣብ ህይወትና ዘሎ ጸጋታት ኩሉስ ይቀጻጸል። ኣንበድብዶ እዩ ዝብሎ ዘሎ። እዘክረካ ኣለኹ እቲ ብምንባር ኢደይ ኣባኻ ዘሎ ውህበት ጸጋስ እንታይ ክትገብሮ? ከተንድዶ፣ ከተሐድሶ ትብል ዘላሲ ከምዚ ዕንጨይቲ ናብ ዕንጨይቲ ቀራሪብካ ከምቲ ዝተደጎለ ሓዊ ኣምፂእኻ መሊስካ ተናኽሶ መጋርያ ትገብሮ ከምኡ ጌርካ ኣናኽሶ እዩ ድብሎ ዘሎ። ኩሉ ክሳዕ ዝሪኦ ብርሃንካ ኣናኽሶ። ኣብኡ ክጠፍእ የብሉ፣ ናብ ቁልዒ ገጹ ክኸይድ የብሉ፣ ክነድድ ኣለዎ ዕንጨይቲ እንዳወሰኽካ። ኣሜን። ስለዚ ብመንፈስ ተቓጸሉ ክብል ከሎ እቲ ምጅማሩ ንሱ እዩ። ብሕብረት እዩ ዝጅምር፣ ኣብ ሕብረት እዩ ዝጅምር። እግዚኣብሔር እዩ ዝኣጉዶ እቲ ሓዊ፣ እግዚኣብሔር እዩ ዘውርዶ እቲ ምንቕቓሕ። ነገር ግን ኣብቲ ምንቕቓሕ ክንነብር የድልየና ንዓና ማለት እዩ። ኣምላኽ እተመስገነ ይኹን። እዚ ህይወት እዚ እንድሕር ኣሎ ትፈልጡ ዲኹም? ኩሉ ግዜ ሓዊ ዘለዎ ሰብ ኣመስጋኒ እዩ ኩሉ ግዜ። ምኽንያቱ ኣብቲ ኣጸድ እንታይ ኣሎ? ኣጸድ ኣብ ብሉይ ኪዳን፣ ኣብ ሓድሽ ኪዳን ከኒ ከናፍርና ምሽ? ኣብ ዕብራውያን 13:15 እንታይ ኢሉ ኣሎ? እቲ ንስሙ ዝእመና ፍረ ከናፍር ነቕርብ ኢሉ። ኩሉ ሳዕ፣ ክንደይ ሳዕ ኢና ከነቕርባ ንሳ? ኩሉ ሳዕ እያ ትብል። እታ ፍረ ከናፍርሲ ኩሉ ሳዕ ትብል ተጻሒፉ ኣሎ። ዝገርም እኮ እዩ። ኣብ ብሉይ ኪዳን እቲ መቐደስ ሰለስተ ነይሩ፣ ኣጸድ፣ ቅድስቲ፣ ቅድስተ ቅዱሳን። ኣብ ሓድሽ ኪዳን ከኣ ንስኻትኩም ኢኹም ኢልና ኣሎ። ንሕና ኸኣ ኣጸድና ስጋና እዩ፣ ነብስና ኸኣ ቅድስቲ እዩ፣ እቲ መንፈስና ኸኣ ቅድስተ ቅዱሳን እዩ። ከምቲ ቅድስተ ቅዱሳን ማሕደር እግዚኣብሔር ዝነበሮ፣ ታቦት እግዚኣብሔር ዝሓድሮ ዝነበረ፣ ኣብቲ መንፈስና እግዚኣብሔር ይሓድር ኣሎ። ኣብቲ ነብስና ኸኣ ኣብ ጸጽባሕ እንታይ የድልየና? ቃል የድልየና። ዝገርመኩም እኮ እዩ፣ ኣብቲ ኣጸድ ኩሉ ግዜ መስዋእቲ ምስጋና እዩ ዝስዋእ ዝነበረ። ንኣምላኽ ዝኸውን ምስጋና ኣበይ ነይሩ? ኣብቲ ኣጸድ። ኣብ ሓድሽ ኪዳን ከኣ ንዓ ኣምጺዋ። ኣብ ዕብራውያን 13:15 ኩሉ ሳዕ ንስሙ ዝእመና ፍረ ከናፍር እንታይ ንግበር? ነቕርብ። ስለዚ ሓዊ እንድሕር ኣለካ ኩሉ ግዜ መዝሙር ኣሎ። ሓዊ እንድሕር ኣለካ ኩሉ ግዜ ንእግዚኣብሔር ምውዳስ ኣሎ። ኣብቲ ሕብረት ትነብር እንድሕር ኣለካ፣ ኣብቲ ሕብረት ትመላለስ እንድሕር ኣለካ፣ ኩሉ ግዜ ምንቕቓሕ ኣለካ። ኣብ ቤትካ ዝነብሩ መልእዎ እስኪ። እሱ ምስ በለ ግን እንታይ ኢሉ ብድሕሪኡ? ኩሉ ግዜ እንታይ ይገብሩኻ? ይውድሱኻ። ዝነብሩ እቲ ብጽንኦም ካልእ ኣይኮነን፣ ይውድሱ፣ ወደስቲ እዮም። ምስጋና ኣለዎም ኩሉ ግዜ። ሓይሎም ብኣኻ ዝኾነ፣ ብልቦም መገድኻ ዝሓስቡ ሰባት ብፁዓን እዮም ኢሉ። እዞም ሰባት እዚኦም ዝተሓዙ ይኮኑን። ወደስቲ፣ ወዳሲ ኣይተሓዝን እዩ። ዝሕዞ የለ፣ ዝኽልክሎ የለ። ጥሒሱ እዩ ዝኸይድ። ኣቲ ዲቦራ መዝሙር ዘምር ደ ኢሉ፣ ንቕድሚት ገስግስ ደ ኢላ፣ እናዘመረት እያ ትግስግስ ነይራ ዲቦራ። እናዘመረት፣ ኣታ ወዲ ኣቢኖዓም ከኣ ምርኮኻ ማርኽ ኢሉ። ኣብቲ መዝሙር ኣብኡ ምምራኽ ኣሎ። ኣብኡ ኣሳልጦ ኣሎ። ኣይተሓዝን እዩ ዘማሪ ሰብ። ዝውድስ ሰብ ኣይተሓዝን ይብለኩም ኣለኹ። ሓዊ እንድሕር ኣለካ ኣብቲ ውሽጥኻ ኩሉ ግዜ ናይ ምስጋና ህይወት ኣለካ። ኣብ ቤትካ ዝነብሩ ብፁዓን ኩሉ ግዜ ይውድስኻ። ሓይሎም ብኣኻ ዝኾነ ብልቦም መንገድኻ ዝሓስቡ ሰባት ብፁዓን እዮም። እሱ ጥራሕ ኣይኮነን፣ ቀጺሉ ረኣይዎ ሽዑ እንታይ ይብለካ? ብለሰ ብኽያት ክሓልፉ ከለውስ ዝናብ ኣዝመራ ብበረኸት ይኸድኖ። ኣሜን፣ ኣሜን። ህይወቶምሲ ዘጉህ ነገር እኳ እዩ ዘለዎም፣ ግን ኣብ ቤቱ ስለ ዝነብሩ ልዕሊ ኩነታት ይነብሩ። ኣታ ኣሜን በል በጃኻ ኢለካ። ልዕሊ ኩነታት ዘንብር ጸጋ ኣሎ ማለት እዩ። ዘንብዕ ዘየለ ኮይኑ ኣይኮነን። ኣብ ቤቱ ስለ ዝነብሩ ግና ሓይሊ ረኺቦም ኣብ ልዕሊ ነገሮም ይኸዱ እዩ ዝብለካ ዘሎ። ብለሰ ብኽያት ክሓልፉ ከለዉ ሲ ዓይኒ ማያት ይገብርዎ። ዝናብ ኣዝመራ ኸኣ ብበረኸት ይኸድኖ። ዝሪኦም ይቕይርዎ። ልዕሊ ኩነታቶም ይነብሩ። እዚ ውዱ ውዱስ ደለው ዝጎድእ ንህይወት ዝትንክፍ ዘየለ ኮይኑ መሲልኩም፣ ግና ምስ እግዚኣብሔር ተተሓሒዞም ስለ ዝኾኑ፣ ኣብቲ ቤቱ ነብሩ ስለ ዘለዉ፣ ኩሉ ግዜ ወደስቲ እዮም። ልዕሊ ኩነታቶም ወፂኦም። እምበር ከይዳት እንድሕር ኢኹማ ብለሰ ብኽያት ክሓልፉ ከለዉ ትብል ኣላታ። ክሓልፉ ከለዉ በቃ ልዕሊ ኩነታት እዮም። እቲ መዝሙር ኣብ ዝኾነ እዋን እዮም ዝዝምርዎ። ሽዑ እንታይ ይገብሩ? ኩነታቶም ይቕይርዎ። እሳ እኮ እያ ትብል ዘላ። ትገርመኒ እያ ብጣዕሚ። ብለሰብኽያት ክሓልፉ ከለዉ ሲ ዝናብ ኣዝመራ ብበረኸት ይኸድኖም፣ ብውዳሴኦም ኩነታቶም ይቕይሩ። ኣሜን። ኣምላኽ ይመስገን። ስለዚ ወደስቲ እዮም። ኩሉ ግዜ እቲ ኣጸዶም ውዳሴ እዩ ዘውጽእ። ካብ ኣፎም ሲ ምረት ኣይወጽእን እዩ፣ ኣይወጽእን እዩ። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ። ኣብ ህይወት ምንቕቓሕ ክህሉ ከሎ ልዕሊ ኩነታትካ ረጊጽካ ትወጽእ። ጎደሎ ኣሎ፣ ዘይመልአ ነገር ኣሎ፣ ዘይተመለሰ ኣሎ። ምስ ሕቶታትካ እዚ ምንዳድ ዝበሃል ብመንፈስ ምቅጻል ትማሊ ትንከፈልና ነይሩ። 16 ግብረ ሃዋርያት ምርኣዩ ዝጠዓሞም ድዮም ዝዝምሩ ነይሮም? እሞ ኸዓ ኣበየናይ ሰዓት? ፍርቂ ለይቲ። ፍርቂ ለይቲ ሰብ ድቅስ እምበር ፍርቂ ለይቲ ዶ ደኣ ሽዑ ነቅሕ። እሞ ኸዓ ተኸትኪቶም እዮም እዛ መዓልቲ እዚኣ። እሞ ኸዓ ቃንዛ ኣለዎ፣ እሞ ኸዓ ቁስሊ ኣለዎ፣ እሞ ኸዓ ሕክምና ደልዩ። እግዚኣብሔር ግን ምስጋና ኣይጉደሎ ኢሎም። ካህናት እንዲዮም እቲ ናይ መዓልቲ ምስጋና ሲ ኣይጉደሎ፣ ክምስገን ግብኦ ኢሎም ሲ ፍርቂ ለይቲ ምስ ኮነ ብዜማ እናለመኑ ንኣምላኽ ክውድሱ እንታይ ጀመሩ እዩ ድብል። ዝገርም እኮ እዩ። እዚ ምስጋና እዚ ከዓ ንእግዚኣብሔር ተንኪፍዎ። እዚ ክነግረኩም እየ፣ ንኣምላኽ ብምስጋና ተንክፍዎ፣ እሱ ከዓ ነገርኩም ክትንክፍ እዩ። ንስኻ ብምስጋና ትትንክፎ፣ ንሱ ከዓ ነገርካ ትንክፍ። ንስኻ ብምስጋና ትተናኽፎ፣ ንሱ ከዓ መዓጻጽዎ ዝዓጸወካ ተናኽፎ። ንስኻ ብምስጋና ትተናኽፎ። ፈታዊ መዝሙር እግዚኣብሔር ባዕሉ ዘማሪ እዩ። ኣብ ጸፎንያስ እግዚኣብሔር ብህዝቡ ክሕጎስ ከሎ ዕልል ይብል ኢላ ደላ ይዝምር። ይዝምር እዩ እግዚኣብሔር። ኣቤት መዝሙር ከዓ ክትንክፎ ከዓ መዓት። ብመዝሙር ትትንክፎ ነገርካ ይትንክፎ። ዝዓፀወ ዘበለሲ ሓያል ናይ እግዚኣብሔር ተፅዕኖ መፂኡ እቲ ቤት ማእሰርቲ ንምድሪ ዘንቀጥቅጥ መፂኡ። ግና ንጎረባብቲ ዝልክም ኣይኮነን። ካበይ ይኸይዱ እቲ ድምፂ? ካብ ቤት ማእሰርቲ። ናብ ምንታይ ዝኸውን ድምፂ መፂኡ? ናብ ቤት ማእሰርቲ። ተኸፊቱ ሽዑ። እንታይ ተኸፊቱ? ማዕፀው ተኸፊቱ። ኣታ ኣሜን። ማዕፀው ብምንታይ ድኽፈት? ብምስጋና ክፈት። ዝኣሰረ ሰንሰለት ብምንታይ ይወድቕ? ብምስጋና። ኣነ ዝገርመ እንታይ ምዃኑ ትፈልጡ? ኣብ ቤት ማእሰርቲ ደሓን ተትእሰሩ ሲ ማዕፆ ተዝኽፈት ኣይምገርኩም። እንታይ ትመፅእ ቀዳመይቲ ንገሩኒ። ምህዳም ምሽ ዶ? ባዕልኹም ኢልኩም ኣለኹም። ኩሉ ኸዓ ኢኻ ትሃድም። ሲላስን ጳውሎስን ማዕፆ ክኽፈት ኣይኮኑን ጸልዮም። ኣምላኽ ክምስገን ይግብኦ ስለ ዝኾነ ኣመስጊኖም። ጋሕ ኢሉ ሪኦሞ፣ ቀጺሎሞ እቲ ምስጋና። ማዕፆ ክፈት እንተዝኸውን ተኸፊቱ ነይሩ እዩ። ክፍታሕ ተትኸውን ሰንሰለት፣ ተፈቲሖም ነይሮም እዮም ሰንሰለቶም። ግና መሊሶም ቀጺሎም፣ ምኽንያቱ እሱ ይኮነን ነይሩ ጸሎት። እግዚኣብሔር ምስጋና ኣይጉደሎ ኢሎም። ኣይጉደሎ ምስጋና፣ በቃ ኣይጉደሎ። እምበር ምሃደሙ ነይሮም። ድሓር ሓለቓ 100 መጺኡ። ጋሕ ኢሉ ማዕጾ፣ ሰንሰለት ተፈቲሑ፣ እንቀሳቐሱ፣ ዝምሩ። ርእሱ ክቐትል ደልዩ ሃዲሞም እዮም ኢሉ። ኣለና፣ ኣለና፣ ክፉእ ኣይትግበር ኣብ ርእስኻ፣ ኣለና። ኣቤት ሽዑ እንታይ መጸ? ጎይቶተይ ክድሕን እንታይ ክገብር ግብኣኒ? ኣቤት ብጎይታና የሱስ እመን እሞ ንስኻን ቤትካን ክድሕን ኢኻ። ሽዑ እንታይ ይብል? ጎይታ ተቐቢሉ ዶ? እታ ጽሕፈት እንታይ ትብል ድሕሪኡ? ናብ ቤቱ ወሲዱ ኣቑሳሎም ሰፈፈሎም። ምስ ቁስልኻ ምዝማር እዮም ምሂሮሙና ኣቦታትና። ምስ ቁስልኻን ምስ ዘይተመለሰ ሕቶናን ንዘምር። ኣይገርምን? ኣይገርምን ዶ? ብድሕሪ ምእማኑ እዩ ኣቑሳሎም ወሲዱ ሰፈፈሎም። ኣቤት እቲ ህይወት፣ ዝነድድ ህይወት ክኸውን ከሎሲ ልዕሊ ኩነታት ኢኻ ትነብር እየ ዝብል ዘለኹ። ዘካርያስ ደስ ዝብለኒሲ ኣብቲ ጽሑፍ እንታይ ይብል መሲልኩም ብዛዕባ ዘካርያስ? ግብሪ ክህንነቱ እናገበረ ከሎ እያ ትብል። ግብሪ ክህንነት እናገበረ ከሎ እንታይ ማለት እዩ? እቲ ኣብ ዓመት ክገብሮ ዘለዎ ኣብ ውሽጢ ዓመት ብምሉኡ ከየጉደለ ዘይተመለሰ እናሃለዎ ከሎ ሕቶታትሲ ግብሪ ክህንነቱ ግና ኣየቋረፀን። ኣሜን። ኣየቋረፀን። በቃ ግብሪ ክህንነቱ እናገበረ ከሎ ከዓ እንታይ መፅያቶ? ካብ ዓመት ሓደ ግዜ ናብ መቕደስ ኣቲኻ ተቐድሳ ዕድል ንመን በፂሓቶ? ዝገርም እዩ። እሳ ናይ ሓደ መዓልቲ እያ፣ እታ ብዕጭ ምብፃሕ ብሓንቲ መዓልቲ እያ። ግን እንታይ እንዳገበረ ፀኒሑ? ከየቋረፀ ግብሪ ክህንነቱ። ኣታ ኣሜን። ይቐፅል ግብሪ ክህንነትና። ይምላእ ኣይምላእ ይቐፅል ግብሪ ክህንነትና። ይመላእ እቲ ግብሪ ክህንነትና። ኣሜን። ክነድድ ከሎ እቲ ውሽጥና ከምኡ ኢና ክንከውን ዘለና። ከምኡ ኢና ንኸውን። እቲ ብመንፈስ ተቓፀሉ ዝብለና ዘሎ ካልእ ኣይኮነን። ልዕሊ ኩነታትካ ዘውፅእ ሓይሊ ኮይኑን ዘንብር ኮይኑን የመላልሰካ ስለ ዝኾነ ግብሪ ክህንነቱ እናገበረ ከሎ እያ ትብል። ምስ ዘይተመለሰ ነገራት ሲ እቲ ኣገልግሎት ሲ ኣየቋርፆን፣ ስቕ ኢሉ ይዓይ ነይሩ። እታ ብዕጭ በፂሓትካ ናብ ውሽጢ መቕደስ ኣቲኻ ምዕጣን ሓንቲ መዓልቲ እያ። እቲ ካልእ መዓልቲ 300 ገለመለን መዓልታት ግን ኣየቋረፀን። ድሕሪት እንታይ በለን? በቃ ንዑ እናገበረ ከሎ እግዚኣብሔር ብዕጫ በፂሕዎ። ሃሌሉያ። እግዚኣብሔር ስሙ ብሩኽ ይኹን። እግዚኣብሔር ስሙ ብሩኽ ይኹን። ሃሌሉያ። ኩሉ ሳዕ ዘመስግን ህይወት ክህልወና ናይ ኣምላኽ ፍቓድ እዩ። ሓደ ሓደ ግዜ ከምዚ ናይ ኣንባቆም ሰለስተ ምዕራፍ እንድየ እንደለዋ፣ ሰለስተ ምዕራፍ እዩ ደለዋ። ኣብዚኣ ኮይኑ እንታይ ክብል ጀሚሩ ምስ ረኣዩ እቲ ኩነታት ሲ ስለምንታይ እዩ በዚ ሓሙሽተ ቀዳማይ ምዕራፍ ስለምንታይ ግን ነገር ኣይፈትሑን እዩ? እንታይ ኢሉ ሽዑ መሲልኩም? ናብ መሐለውየይ ክድይብ፣ ንሱ እንታይ ከም ዝብለንን ኣነ እንታይ ከም ዝምልሰሉን ተጠንቂቐ ምእንቲ ክርእሲ ኣብ መሐለውየይ ክድይብ እየ ኢሉ ካብታ ስለምንታይ ቀዳማይ ምዕራፍ ናበይ መፂኡ? ናብታ ጸሎት መፂኡ። እሳ ኸዓ ናብ ምንታይ ኣደይባቶ? ናብ ካልእ ኣደይባቶ፣ ናብ ምስጋና ኣደይባቶ። ናብ ምስጋና ኸዓ ኣደይባቶ። ሽዑ እንታይ ክብል ጀሚሩ? ኣሓ ኣብ ከብቲ ኣብ ደንበ እንተተሳእነ፣ ተኽሊ ወይኒ እንተዘይ ዓንበበ፣ ኣነ ግና ብኣምላኽ መድሕነይ ባህ ክብለኒ። ብመንፈስ ተቓጺልና እንተዘይኮይንና ኩነታታት ኩሎም ክንብድሆም ኣይንኽእልና። ብመንፈስ ዝነድድ ህይወት ክህልወና ከሎ ግና ልዕሊ እቲ ነገራት እናወፃና ንኸይድ። ስም ኣምላኽ እተባረኸ ይኹን። ሃሌሉያ። ክብሪ ንኣምላኽ ይኹን። ኣሜን፣ ኣሜን። ብመንፈስ ዝቀጻጸል ህይወት እናነደድካ ኣምላኽ ምግልጋል። ሃሌሉያ። ኣብ ግብሪ ሃዋርያት 6 ኣብ መወዳእታ ገጸ ቁፅሪ 4 ሲ ንሕና ግና ኣገልግሎት እዚ ቃልን ጸሎትን ከየብኮርና ንሓዝ። ኣሜን። ከመይ ኢሉ እቲ ምንቕቓሕ ኣብ ህይወቶም መፅዩ? ስለ ዘየብኮሩ። እንታይ ስለ ዘየብኮሩ? ምጽላይ ስለ ዘየብኮሩ፣ እቲ ቃል ብሓንሳብ ምንባብ ስለ ዘየብኮሩስ ሕጂ ኸዓ እንታይ ይብሉ ኣለዉ? ንሕና ግና ኣገልግሎት እዚ ቃል እዝን ጸሎትን ከየብኮርና ንሓዝ። ብዘይ ምብኳር ንሓዝ። እሱ እቲ ምንቕቓሕ ዘምፅኦ ዘሎ። ከየብኮርካ ብቐጻሊ እትገብሮ ነገር ኣብቲ ምንቕቓሕ የንብረካ፣ ኣብቲ ምንቕቓሕ የመላልሰካ። ስም ኣምላኽ እተባረኸ ይኹን። ነዚኦም እናነደዱ ካብቲ ቃል ዝርከብ ሓይሊ፣ ካብቲ ጸሎት ዝርከብ መንፈስ ኣምላኽ ኣብ ክልቲኡ ኸዓ እዩ ዝትንክፈና። ዝገርመኩም ወይ ቃሉ ተነብብ መንፈስ ቃል ረኽበካ፣ ወይ ከዓ ትጸሊ እግዚኣብሔር ኣብ ጸሎት ትንክፈካ። ኣብዚአን ኣብ ክልቲአን ኢና ንትንከፍ። ሃሌሉያ። ምእንቲ እዚ እንታይ ኢሎም? ንሕና ግና ኣገልግሎት እዚ ቃል እዝን ጸሎትን ከየብኮርና ንሓዝ። ኣሜን። እግዚኣብሔር ብኽብሪ ክገልጸና እዩ። ዮሃንስ እንታይ ይብል? ንእስራኤል ክሳዕ ዝግለጽ ብመንፈስ ደልደለ እዩ ድብል። ብመንፈስ ደልደለ እግዚኣብሔር ንእስራኤል ክሳዕ ዝገልጾ ኸዓ እንታይ ይብል? ኣብ በረኻ ይቕመጥ ነበረ። ግርም እያ ትብለኒ። ብመንፈስ ምድልዳል ይኹን። ክሳዕ መዓስ? እግዚኣብሔር ክሳዕ ዝገልጸካ፣ ክሳዕ ዝገልጾ ትብል። ግርም ይብለኒ። ክሳዕ ዝገልጾ እናተጸበየ ኣብቲ በረኻ ይጽበ ነይሩ ናይ እግዚኣብሔር ነገር። ሽዑ እንታይ ይብል እቲ ጽሑፍ ኣብ ሉቃስ ክትርእይዎ ከለኹም? በዓል ቀያፋ ተሸይሞም ከለዉ፣ ኩስቶ ተሸይሙ ከሎ፣ በዓል ኩስቶ ተሸይሞም ከለዉ ገለ ትብል ኣላ። ደስ ትብለና ሓንቲ ጽሕፈት። መንፈስ እግዚኣብሔር ኣቤት ናብ መን መጸ ብለካ? ናብ በረኻ ናብ ዮሃንስ ወዲ ዘካርያስ መጸ። ብላዕሊ ሓሊፉ ኣብኡ እንዲ ድልድል ዘሎ እሱ ኸዓ ጽበ እዩ ዘሎ። ክግለጽ እዩ ዝጽበ ዘሎ። መንፈሱስ ምስ መን እዩ ዝኸይድ? ምስ ዝጽበዮ። ብላዕሊ፣ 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 ብላዕሊ። ሓደ ግዜ ንሚክያስ ድዮም ዕጉርቱ ጸፊዖሞ፣ እቶም ካልኦት ነቢያት እንታይ ኢሎሞ? "እግዚኣብሔር ስበይን ምስ ሓለፈ እዩ ብኣኻ ዝዛረብ" ኢሎሞ። ዋ፣ እንድሕር ተታኺስካ ደኣ ይዛረብ። ዋ፣ ካብ ዝደቀሰ ኤሊ ዝተገምሰሰ ሳሙኤል ይሓይሽ። ንመን ድዩ ተዛሪቦ እግዚኣብሔር? ንገረነ እንዳ በጃ ኣለካ። እቲ ደቂሱ እዩ፣ እቲ ከዓ ተገምሲሱ እዩ። በቃ ንግምሱስ እንታይ ደኣ እሞ ክገብር? ደሓር፣ "ጸዊዕኻኒ ዲኻ?" ከዓ ብል ቆልዓ ከዓ ኣይፈልጥን እዩ ወላ ሓንቲ ድምፂ። "ኣንታይ ጸዋዕኹኻን ኪደቅስ?" ካልኣይ ሳዕ ከዓ መጾ እግዚኣብሔር፣ "ጸዊዕካኒ ዲኻ?" "ኣነስ ኣይጸዋዕኩኻን ግን ደሓን" ኢልዎ። ርኢኹም? ከምኡ እንድሕር ሰሚዕኻ ሕጂ ባርያኻ ይሰምዕ ኣሎ። እግዚኣብሔር ሰብ ይደሊ ዘሎ ኣሎ ብዘበን። ክብሪ ንኣምላኽ ይኹን። ጎይታ ክምስክረሉ ከሎ ኣብ 5:35 ንሱ ኢልዎ ንዮሃንስ፣ ዝነድድን ዘብርህን መብራህቲ ነበረ። እስኪ በልዋ ክንደይ ደስ ትብለካ። ንሱ ዝነድድን ዘብርህን መብራህቲ። ኣነ በሉ፣ በልዎ፣ በሉ፣ እዚ ዝነድድን ዘብርህን መብራህቲ ክኸውን። በቃ፣ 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 እዚኣ ሕጂ ክንከውን እንደሊና ዘሎ ጎይታ። እቲ ብመንፈስ ምቅጻል ካልእ ኣይኮነን። ዝነድድን ዘብርህን መብራህቲ ነበረ። እዋይ ዮሃንስ ከዓ ክሕይል። ሎሚ እኮ ሓደ ሓደ ግዜ እንታይ ድዩ ዝረኣየኒ መሲልኩም? እንታይ ድዩ ዝረኣየኒ ሓደ ሓደ ግዜ ቸርች ክንገብር ከለናስ ኣበይ ኣለዉ እዞም ኣሕዋትና ኣብ ጥቓኦም ክንገብረሎም ኢኻ ትብል ምሽ? ከይርሕቆም ነቶም ሓበሻ። ሓቀይ? ከምኡ ዲኹም? ንሕና ከማ ኢና ኣብቲ ዓድና ስኒ ከማ ኢና በቃ ኣበይ ኣሎ እዚ ህዝብና ኢልካ ኣብቲ ዝቐርቦ ገለ ኢኻ ትገብር። ዮሃንሰይ ከ መድረኹ በይ እዩ? ኣታ ንገረኒ እሞ እንድሕር ከምኡ ኮይኑ ኣብ በረኻ እቲ መድረኹ ሳበይ ኣብቲ ጥቓ ህዝቡ ዘለዎ ኣይኮነን። ኣበይ ነይሩ መድረኹ? ኣብቲ በረኻ። ግና ንሱ እንታይ ነይሩ? ዝነድድን፣ ኣታ በሎ እዚ ቃል እዚ፣ ዝነድድን መብራህቲ ሰሓቢ እዩ። ዝነድድ ነገር ሰሓቢ እዩ። ኩላ ሰብ ናበይ ትኸይድ ነይራ? ናብ በረኻ ትኸይድ። ዮሃንሰይ ከዓ ሓያል እዩ ነይሩ። ኣቶም ውሉዳትማ እንታይ ክትገብሩ መጺኹም? ኣንታ እዚ ኩሉ መጺኻሲ፣ ውይ። እዋ ዮሃንስ ከዓ ገርመካ። እዚ ኩሉ ሰብ መጺኡሲ፣ ጓል ሓ መጻኹም የለን። ውሉዳት ማን ካብቲ ዝመጽእ ቁጥዓ ከተምልጡ መን ሓበረኩም? ዮሃንሰይ እሞ መጺና ኣለና፣ እቲ ዝግበር ደኣ ዝነድድ ዘብርህ መብራህቲ እንድሕር ደኣ ኾንካ ክመጹኻ እዮም ሰባት። እታ ራእይ ካብ ሳኦል ንላዕልስ ኣብ ዳዊት ወዲ እሰይ ስለ ዝነበረት 400 ሰባት ልቦም ተመረረ። እንታይ ዝኾኑ ካልኦት ከ? ምሩራት፣ ሰብ ዕዳ፣ ዘጨነቑ ናብ መን ከይዶም? ብርሃን ናብ ዘለዎ፣ መብራህቲ ናብ ዘለዎ። ሰባት ሎሚ ብርሃን እዮም ዝደልዩ ዘለዉ። ብብርሃንና ብርሃን ክርእዩ ምእንቲ፣ እግዚኣብሔር ብርሃን ገጹ ምእንቲ ከብርሃሎም ንሕና ሎሚ ምብራህ የድልየና። ኣሜን። ምብራህ፣ ምብራህ የድልየና። መንፈስ መሊእካ ምግልጋል ዓመትን ግዜን ክኸውን እዩ። ስም ኣምላኽ ተባረኸ ይኹን። ኣጵሎስ እንታይ ዓይነት ሰብ ነይሩ? ብመንፈስ ሞይቁ ይብል። በልዎ እስከ እዚ ቃል እዚ እታ። ብመንፈስ ሞይቁ ብዛዕባ የሱስ ይምህር ይነግር ነበረ ይብል። በቃ ናይ ምሟቕ ዘመን እዩ። እግዚኣብሔር እስኪ ኩላና እንትሴና ክንጸሊ ኢና። ሃሌሉያ።